ኣራይ መጀመርያ ስመይ ተኽለወይኒ ገብረትንሳኤ ገብረየሱስ ይበሃል። ዝመጻኹሉ ድማ ካብ ንኡስ ዞባ መንሱራ ሕርሻ ጨጋሪት ንግዳዊ ትካላት እየ። ሒዘያ መጽየ ዘለኹ ግጥሚ ሞባእ ትብል። ሕሩይ ብሕሩዩ ትኳ ከም ሞባእ፣ ውዕለቱን ዝናኡን ብሰብ ብዘይትካእ፣ ሞባእ ኮይኑ ንነብሱ ወፍዩ፣ ሕሩይ ተባሂሉ ስሙ ተሰይሙ። ሞባእ እንክበሃል ብደገ ሰላም ክባረኽ እንክህረጽ፣ እዚ ኣይንታይን ንሱስ ኣብ ኲናት እዩ ብኲናት ክርበጽ። በቲ ክስዋእ እንተ ደሓነ ድማ ኢደ እግሩ ክቑረጽ። መቐረት ምንባር ጣዕሙ ከይዓጠጦ፣ ሓንሳብ ንጸላኢ ብዓይኑ ምስ ጠመቶ፣ ክረባረብ ትሪኦ መታን ከየመልጦ፣ ብሃገራውነት ልቡ ዝሰወጦ። ከም ህያብ ኮይኑ ደሙ ክዕዩ ዓጽምቱ ከስኪሱ፣ ህይወቱ ሓሊፉ ናብ ውሉድ ወለዶታት ታሪኽ ወሪቑ ኣውሪሱ ናብ ዝተረፉ፣ እናተበጀወ ሞባእ ክንሱ፣ ንዱር ጣሻ ጠሓሒሱ፣ ምዉት ውዒሉ ዝሓድር መመሊሱ፣ ነዛ ካልኢት ዘየዕርፋ ንነብሱ፣ ነናሻዕ ዝቃለስ ክመልስ ትንፋሱ። ሕሩይ ሞባእ ኮይኑ፣ ሕሩይ ሞባእ ኮይኑ ዘይብሉ ጉሉላት፣ ናብ ብርሃን ዘውጻና ካብ ጸላም ደልሃመት፣ ዳግም ንኸይነብር ወፍይዋ ህይወት። ሃገርካ ከተጠጥዕ ደምካ ከም ዝናብ ፈሲሱ፣ መልእኽቲ ትንፋስካ ከም ንፋስ ነፊሱ፣ ቅያታትካ ንሕሙም ዘተንስእ ፈዊሱ፣ ታሪኽካ ተራእዮም ርዝነቶም ፍጽም ዘይፈኹሱ። ጅግና ኸኣ፣ ጅግና ኸኣ ኣይነብርን እዩ፣ ታሪኹ እዩ ዝውረስ፣ ክሳብ መወዳእታ ኣትኪሉ ንዝቃለስ፣ ንምንባር መኒኑ ዳግማይ ንኸይምለስ፣ ንምንባር መኒኑ ዳግማይ ንኸይምለስ። ኣይምብርከኽን ኢሉ፣ ኣይምብርከኽን ኢሉ እምቢ ንመግዛእቲ፣ ኣይምብርከኽን ኢሉ እምቢ ንመግዛእቲ፣ ካብ ብንእሱ ከሎ ካብ ቀደም ካብ ጥንቲ፣ ሓጋይ ምስ ክረምቲ፣ ለይቲ ምስ መዓልቲ፣ ንመጻኢ ውሕስነት ኣርሒቑ ጠማቲ፣ ንመጻኢ ውሕስነት ኣርሒቑ ጠማቲ። የቐንየለይ።